ሰላም ዝኸበርኩም ተዓዘብትና፣ ቅድመ ትዕዝብቲ መበል 16 መድረኽ ጂሮ ዲ ኢጣልያን ሓጸርቲ ዜናታትን ሒዝና መጺና ኣለና። ሰናይ ምክትታል። ሶኒ 21 ግንቦት ካልኣይትን ናይ መወዳእታን ዕረፍቱ ዝወሰደ ጂሮ ዲ ኢጣልያ 2023 ሰሉስ 22 ግንቦት ብናይ መበል 16 መድረኽ ዕማሙ ቀጺሉ ክውዕል እዩ። እዛ መድረኽ ናይ መጀመርያ መዓልቲ ናይታ ናይ መወዳእታ ሰሙን ጂሮ ዲ ኢጣልያ ኮይና 203 ኪሎ ሜተር ክትሽፍን እያ። ናይ ተረርቲ ኣኽራናት ዝኾነት መበል 16 መድረኽ ሓሙሽተ ዝተፈላለዩ ካታጎሪ ወይ ምድባት ዘለዎም ዓቐባታት ሓዚላ ብምህላዋ ሓንቲ ካብተን ዝኸበዳ ውድድር ጂሮ ገብራ። ካልእ ወሳኒት መዓልቲ ጂሮ ክትከውን ከም ትኽእል ብኣጋኡ ተገሚታ ዘላ እዛ መዓልቲ ኣብተን ዘለዋኣ ማልያታት ብፍላይ ኣብታ ሮዛ ናይ GC ውድድር ገለ ክፍተት ክትፈጥር ትኽእል እያ ብመሰረት ግምት ፈላጣት እዛ ዓውዲ። ተቓደምቲ እዛ መድረኽ ካብ ሳቪዮ ቺዘ ምስ ነቐሉ ኣብ ፈለማ 57 ኪሎ ሜትር መብዛሕትኡ ኣብ ሌጣ ቅርጺ መሬት እዮም ክሕምበቡ። ኣብ ከምዚ ዝበለ ቅርጺ መሬት እትጅምር እዛ መድረኽ እዚኣ ናይ ፈለማ ከም ዘይኮነት ዝፍለጥ ኮይኑ ተወዳደርቲ ድሕሪ እዚ ቅርጺ መሬት ቀዲሞም ዝረኽብዋ ፓሶ ሳንታ ባርባራ ትበሃል ዓቐብ ንምሕኳር ድማ ብማእከላይ ገምጋም ናይ 8.2 ሚእታዊት መጠን ምንቅዕራር ዘለዋ ናይ 12.8 ኪሎ ሜትር እምባ እዮም ክድይቡ። እዛ ናይ ሓደ ካታጎሪ መዐቀኒ ዘለዋ ዓቐብ ውድድር 123 ኪሎ ሜትር ምስ ተረፎ ትርከብ ኮይና ኣብ ሓጺር ርሕቀት ናብታ ካልኣይቲ ኣኽራን እያ ትድይብ። ኣብ መንጎአን ናይ ሓጺር ኪሎ ሜትር ፍልልይ ዘለወን እዘን ቦታታት መዐቀኒአን ግና በበይኑ እዩ። እታ ቀዳመይቲ ናይ ሓደ ካታጎሪ መዐቀኒ ዘለዋ እንክትከውን፣ እታ ትስዕብ ግና ናይ ሰለስተ ካታጎሪ መዐቀኒ ዘለዋ ዓቐብ እያ። ፓሶ ባርዶላ ትበሃል እዛ ካልኣይቲ ዓቐብ ብማእከላይ ገምጋም ናይ 7 ሚእታዊት መጠን ምንቅዕራር ዘለዋ ኮይና፣ 4.2 ኪሎ ሜተር ትሽፍን። ጉጅለታት እዛ መድረኽ ድሕሪ እዛ ዓቐብ ተክኒካዊ ብልሓትን ልዑል ቁጽጽር ብሽክለታን ዝሓትት ቁልቁለት ድሕሪ ምውራድ፣ ናብታ ኣብ ኣስታት 105 ኪሎ ሜተር ኣብ ከባቢ ከተማ ሮቨርቶ ተሰሪዓ ዘላ ናይ ኢንተርሚድየት ቅጽበታዊ ውድድር ክበጽሑን ክኸስቡላን ክሰርሑን እዮም። ኣባላት እዛ መዓልቲ ካብታ ቦታ ስዒበን ኣብ ትርከብ ማታሶና ትበሃል እምባ ንምሕኳር 11.4 ኪሎ ሜትር ከንቃዕሩ እዮም። ብማእከላይ ገምጋም 5.6 ሚእታዊት መጠን ምንቅዕራር ዘለዋ እዛ ቦታ ካብተን ቀዲመን ዝሓለፋ ጽምዲ ዓቐበታት ተፈለየት ኮይና ናይ ክልተ ካታጎሪ መዐቀኒ ዘለዋ ከባድ ቦታ እያ። ካብዛ ቦታ ንኣሽቱ ኩርባታት ዝሓልፉ ተቓደምቲ ናብታ ናይታ መዓልቲ ካልኣይቲ ዝነውሐት ኪሎ ሜትር ዘለዋ ዓቐብ ካብ 138 ኪሎ ሜትር ጀሚሮም ክሳብ 154 ኪሎ ሜትር ክድይቡ እዮም። ከም ማታሶነ ናይ ክልተ ምድብ መዐቀኒ ዘለዋ እዛ ሳራዳ እትበሃል ቦታ 17.5 ኪሎ ሜትር ኣብ ማእከላይ ገምጋም 5.5 ሚእታዊት መጠን ምንቅዕራር ዘለዋ ቅርጺ መሬታ ትርከብ። ውድድር ንኽዛዘም ዝወሓደ ኪሎ ሜተራት ምስ ተረፎ እትርከብ ብምዃና ድማ ንኽብደታ ዝያዳ ዝውስኽ ከም ዝኾነ እዮም ክኢላታት ዘረድኡ። ቁልቁል ብዝኣፉ ከባቢ 20 ኪሎ ሜተር ተጓዓዘት ቀዳመይቲ ጉጅለ ናብታ ካልኣይቲ ናይ ቅጽበታዊ ውድድር ናይታ መዓልቲ ኣብ ከባቢ ኣልዴኖ ትበሃል ቦታ እያ ክትበጽሕ። ኣስታት 4 ሰዓታት ተጓዓዙን ካብታ ናይ ቅጽበታዊ ውድድር ዝካየደላ ቦታ ዝግባእ መኽሰብ ዝወስዱን ተቓደምቲ ድሒሮም ምሉእ ብምሉእ ኣተኩሮም ናብታ መዛዘሚት ቦታ እዮም ከቋምቱ። ኣዝያ ተራር ቦታ። ብድምር 22.7 ኪሎ ሜተር ኣብ ዝንውሓታ ዓቐብ እትዛዝም መበል 16 መድረኽ ጂሮ ዲ ኢጣልያ ብማእከላይ ገምጋም 6.4 ሚእታዊት መጠን ምንቅዕራር ክህልዋ እንከሎ ኣብ ውሑዳት ዝተፈላለዩ ክፋላት ተመቓቐለት እያ። እተን ቀዳሞት 3 ኪሎ ሜተራት ብማእከላይ ገምጋም ናይ 9 ሚእታዊት መጠን ምንቅዕራር ክህልወን እንከሎ ኣብቲ ቦታ እታ ዓቐብ ልእምቲ ምዃና ይግለጽ። እተን ዝስዕባ 8 ኪሎ ሜተራት ከኣ ብማእከላይ ገምጋም ናይ 8 ሚእታዊት መጠን ምንቅዕራር ክህልወን እንከሎ፣ እተን ናብ መዛዘሚ ዝበጽሓ ናይ መወዳእታ ኪሎ ሜተራት ግና ናይ 9 ሚእታዊት መጠን ምንቅዕራር ይዕየራ። ብሓፈሽኡ ኣዝያ ፈታኒትን ፍልልይ ክትፈጥር ትኽእል ቦታ ድማ ትግምገም። ብዘይካዚ ኣብተን ሓሙሽተ ዓቐበታት እዛ መድረኽ ብዙሕ ናይ ምምላቕ ፈተነታት ክረአን ብዙሓት ተቓደምቲ ግዳይ ክኾኑ ይግመት። ከምቲ ቅድም ኢሉ እተገልጸ፣ እዛ መድረኽ ናይ ተረርቲ ኣኽራናት መዓልቲ ከም ምዃና መጠን፣ ኣብ ዓቐብ ተበለጽቲ ወይ ረባሕቲ ዝኾኑ ተቓደምቲ ክኸስቡላ ይግመት፣ ገለ ዕድለኛታት ክህልዉ ከም ዝኽእሉ ግና ብምፍላጥ። እዚ እንተኾይኑ ኸኣ፣ ኣብዛ መድረኽ ካብቶም ፋቮራይት ራይደርስ ተባሂሎም ዝጽውዑ ዝኽእሉ ተቓደምቲ ሓደ ስሎቬንያዊ ፕሪሞዝ ሮግሊች እዩ። እዚ ኣባል ጃምቦ ቪዝማ ዝኾነ ተቓዳማይ ንፉዕ ሓዃሪ ዓቐብ ምዃኑ ዝፍለጥ ኮይኑ፣ ነቲ ብመራሒ ብሩኖ ኣርሚሮን ተነጺፉሉ ዘሎ ናይ 1 ደቂቕን 10 ካልኢትን ፍልልይ ከጽብበሉ ዝኽእል መዓልቲ ድማ ትግመት እዛ ግዜ። በዚ ድማ ዛጊት ናይ GC ውድድር ዘይለበሳን ኣብ ናይ ክሮኖሜተር ውድድር ክኸስብ ዘይከኣለን ሮግሊች ኣብዛ ናይ ዓቐብ ውድድር ፍልልይ ክፈጥር ኣለዎ ይብሉ ተንተንቲ። ድሕሪ ምውጻእ ሬምኮ ኤቨነፖል ሮዛ ማልያ ለቢሱ ዝነበረን ኣብ መበል 14 መድረኽ ንብሩኖ ዘቐበለን ግራናይት ቶማስ እውን ኣብዛ መዓልቲ ካብቶም ተጠቀስቲ ተቓደምቲ እዩ። ኣብዚ ውድድር ሰሓብ ምንቅስቓስ የርኢ ምህላው ዝግለጽ እዚ ዌልሳዊ ተቓዳማይ ንፕሪሞዝ ሮግሊች ቀንዲ ዕቑፋት ክኾነ ይግመት። ብደቂ ጋንቶ ኢኔስ ግራናይደርስ ተሓጊዙ ድማ ነታ ንሰለስተ መድረኻት ለቢስዋ ነበረ ማልያ ደጊሙ ናብ ዝባኑ ክመልሳ ክጽዕት ምዃኑ ተንተንቲ ይእምቱ። እቲ ቀንዲ ዕላማ እዛ ጋንታ ግና ግዜ ንዘይምኽሳር ምዃኑ ይግለጽ። ኣባል UAE ቲም ኢማራትስ ዝኾነ ጆ ኣልሜዳ ኣብዛ መዓልቲ ሓደ ካብቶም ኣብ ሓፈሻዊ ግዜ ዝቃለሱ ተቓደምቲ ክኸውን ዝኽእል ተቓዳማይ እዩ። ኣብ ናይ GC ውድድር ብ1 ደቂቕን 30 ካልኢትን ድሒሩ ራብዓይ ዝርከብ እዚ ፖርቱጋላዊ ኣብ መበል 15 መድረኽ ፍልልይ ክፈጥር ከም ዝኽእል ኣርእዩ። ካብቶም ኣብ ቅድሚኡ ዘለዉ ቶማስን ሮግሊችን ብዝወሓደ ካልኢት ድሒሩ ብምህላው ፍልልዩ ከጽብብ ትጽቢት ይግበረሉ። ብዘይካ እዚ መራሒ ዘሎ ተቓዳማይ ብሩኖ ኣርሜሎን ማልዮ ንምዕቃብ ልዑል ጸዓት ከፍስስ ርዱእ ኮይኑ፣ ካብ ራብዐይቲ ክሳብ ሻምነይቲ መድረኽ ንሮዛ ማልያ ለቢስዋ ነበረ ኣድሪያንስ ሉክሰንድር፣ ሌናርድ ከማን፣ ሁጎ ካርቲ፣ ጆይ ቫይንን ካልኦትን ኣብዛ መድረኽ ካብቶም ተጠመቲ ተጻወትቲ ምዃኖም ይግለጽ። ኣብዚ ውድድር ዘለዉ ኤርትራውያን ተቓደምቲ ሒዞሞ ዘለዉ ደረጃ ምስ እንዕዘብ ኣባል ትሬክ ሴጋፍሬዶ ኣማኑኤል ገብረዝጋብሄር 11 ደረጃ ኣንቆልቂሉ መበል 76 ክስራዕ እንከሎ፣ ኣባል ክለብ ባርድያን ዝኾነ ሄኖክ ሙሉብርሃን ከኣ ሸሞንተ ደረጃታት ኣማሒሹ መበል 96 ተሰሪዑ ይርከብ። እዚ ከምዚ ኢሉ እንከሎ፣ ዛጊት 44 ተቓደምቲ ብሰንኪ ዝተፈላለዩ ምኽንያት ወጺኦምሉ ዘለዉ ጂሮ ዲ ኢጣልያ ኣብዛ ናይ መበል 16 መድረኹ ኣብ ሞንተ ቦንዲያን ይዛዘም። በዚ ድማ ድሕሪ 1956 ራብዓይ ግዜኡ ኣብዛ ቦታ ክዛዝም እንከሎ፣ ድሕሪ 2006 ድማ ንፈለማ ግዜኡ ኣብዚ ቦታ መዛዘሚ ክኸውን። እንግሊዛዊት ክለብ ማን ሲቲ ንትስፉ ተጻዋታይ ሪኮ ሌዊስ ዝተናውሐ ውዕል ክተፈርሞ ኣብ ድርኩኺት ምብጻሓ ተገሊጹ። ንኣዋርሕ ምዕባለታት እናረኣየ ከይጸንሐ ዝዝርብ ኣብዚ እዋን ኣብ ናይ መፈጸምቱ ንምብጻሕ ተቓሪቡ ምህላው እዩ ዝግለጽ ዘሎ። ወዲ 18 ዓመት ሌዊስ ኣብ 13 ሰነ 2022 ንካይል ዎከር ቀይሩ ናይ ፈለማ ናይ ፕሪምየር ሊግ ግጥሙ ከካይድ እንከሎ፣ ዛጊት ኣብ 11 ናይ ሊግ ግጥማት ተሰሊፉ ኣሎ። ብ2 ሕዳር 2022 ኣብ ሻምፒየንስ ሊግ ኣንጻር ሰቪያ ብምስላፉ ኸኣ እቲ ዝነኣሰ ተጻዋታይ ኣብዚ መድረኽ ተሰለፈ ብምዃን ነቲ ታሪኽ ኣብ 17 ዓመትን 346 መዓልታትን ናይ ወልቁ ሕዛእቲ ገይርዎ ይርከብ። ኪኖ እዚ ኸኣ ኣብታ ብዓሌታዊ ኣድልዎ ደገፍቲ ሰቪያ ዝተገርፈላ ጸወታ ሸቶ ብምቑጻሩ ኣብ ቀዳመይቲ ጸወታኡ ሸቶ ዘመዝገበ እቲ ዝነኣሰ ተጻዋታይ ሻምፒየንስ ሊግ ዝብል ክብሪ ብስሙ ክውቅሮ በቒዑ እዩ። ወዲ 8 ዓመት እንከሎ ናብ ኣካዳሚ እዛ ጋንታ ዝተጸንበረ ሌዊስ ዝሓለፈ ሰንበት ምስ ጋንቱ ብምዃን ቀዳመይቲ ናይ ፕሪምየር ሊግ ጽዋእ ከልዕልን መዳልያ ከንጠልጥልን በቒዑ ኣሎ። እዚ ከምዚ ኢሉ እንከሎ ዓላሚ እዛ ጋንታ ዝኾነ ፔፕ ጓርዲዮላ ንዕቑር ዓቕሚ ተጻዋታይ ከም ዘድንቖ ይግለጽ። ኣካያዲ ስራሕ ኢጣልያዊት ክለብ ኢንተር ሚላን ዝኾነ ጁሴፔ ማሮታ ምስ ሓንቲ መደበር ሬድዮ ኣብ ዝገበሮ ቃለ መሕትት፣ ሉካኩ ንኢንተር ፈትይዋ እዩ ዘሎ፣ ክጸንሕ ድማ እዩ ድላዩ። ብጣዕሚ ጽቡቕ ይስምዖ ዘሎ ድሕሪ ምባል፣ ክሳብ 30 ሰነ እዩ ምሳና ብልቓሕ ክጸንሕ፣ ዛጊት ድማ ብዛዕባ መጻኢ ቸልሲ ኣፍልጦ የብላን። ኣብዚ ጉዳይ ድማ ተጸበይቲ ኢና ዘለና ክብል ብዛዕባ መጻኢ እዚ ቤልጁማዊ ኣጥቃዓይ ተዛሪቡ። እዚ ኢጣልያዊ በዓል ስልጣን ዝሓለፈ ወርሒ ለካቲት ሉካኩ ትሑት ብቕዓት የንጸባርቐሉ ኣብ ነበረ እዋን፣ እቲ ቀንዲ ምኽንያት 103 ኪሎ ግራም በጺሑ ዝነበረ ልዑል ሚዛን ምዃኑ ብምግላጽ ኣቓልቦ ረኺቡ ነይሩ እዩ። ይኹን እምበር፣ ናብ ብቕዓቱ ክምለስ እምነቱ ከም ዘየጉደሎ ኣብ እዋኑ ሓቢሩ እዩ። ሉካኩ ወላ እኳ ኣብቲ እዋን ብሰንኪ መስበርትን ምውሳኽ ሚዛን ሰውነትን ትሑት ብቕዓት የርኢ እንተነበረ፣ ኣብዚ እዋን ግና ናብ ብቕዓቱ ይምለስ ከም ዘሎ እዮም ተንተንቲ ዘረድኡ። ብመሰረት ናይ ኢጣልያ ምንጭታት፣ ዝሓለፈ ወርሒ ሚያዝያ ኣብ መንጎ ዲማርያን ጋንቱ ጁቬንቱስን ምስ ምሕዳስ ውዕል ብተኣሰር ተስፋ ኣርእዩ ነበረ ጉዳይ ኣብዚ እዋን ተቋሪጹ ኣሎ። በዚ ድማ ዝሓለፈ ዓመት ካብ ጁቬንቱስ ብናጻ ናብዛ ክለብ ድሕሪ ምስጋሩ ናይ ሓደ ዓመት ውዕል ፈሪሙ ነበረ ዲማርያ። ዝመጽእ ዘሎ ወርሒ ውዕል ኣልቦ ተጻዋታይ ክኸውን ከም ዝኽእል እዩ ዝግመት፣ ዝኾነ ሓድሽ ለውጢ እንተዘይተኸሲቱ። ብራዚልያዊ ኣጥቃዓይ ሪያል ማድሪድ ቪኒሲየስ ጁኒየር ድሕሪ እቲ ሰንበት ምሸት ብደገፍቲ ቫለንሽያ ዝወረዶ ዓሌታዊ ኣድልዎ ላሊጋ ናይ ዓሌታውያን ኮይኑ ኣሎ ክብል ተዛሪቡ። እዚ ብሉጽ ናይ ክንፊ ኣጥቃዓይ ምስ ተጻዋታይ ቫለንሽያ ሁጎ ድሕሪ ዝፈጠሮ ምትላኽ ኣብ መበል 97 ደቂቕ ግዳይ ቀይሕ ካርድ ኮይኑ እዩ። ኣብ ምሉእ ጸወታ በቶም ደገፍቲ ብዓሌታዊ ኣድልዎ ተገርፈ ቪኒሲየስ ኣብ እዋን ጸወታ ዳኛ ኣቓልቦ ክገብረሎም ብቁጥዐ ከም ዝሓቶ እውን ይንገር። እዚ ብራዚላዊ ድሕሪ ጸወታ ብመንገዲ ናይ ኢንስታግራም ሕሳቡ ኣቢሉ፣ ኣብ ሓደ እዋን ሮናልዲኖ፣ ሮናልዶ ናዛሬዮ፣ ክርስቲያኖ ሮናልዶን ሜሲን ሒዙ ዝነበረ ላሊጋ ኣብዚ እዋን ናይ ዓሌታውያን ኮይኑ ኣሎ ኢሉ። ንሱ ቀጺሉ፣ እዚ ፍጻሜ ንፈለማ ግዜ፣ ንኻልኣይ ወይ ንሳልሳይ ኣይኮነን ዝኽሰት ዘሎ። ዓሌታውነት ኣብ ላሊጋ ንቡር ኮይኑ ኣሎ። እቲ ውድድር እውን ንቡር እዩ ዝመስሎም። ፈደረሽን እውን ከምኡ እዩ ዝሓስብ፣ ተጻወትቲ ከኣ የተባብዕዎ እዮም። እዛ ንዓይ ብሓጎስ ዝተቐበለትን ዝፈትዋን ጽብቕቲ ሃገር ኣብ ዓለም ናይ ዓሌታውያን ምስሊ እያ ዘለዋ። ነቶም ምስዚ ጉዳይ ዝሰማምዑ ስጳኛውያን ይቕረ ይሓቶም፣ ሎሚ ግና ኣብ ብራዚል ስጳኛ ናይ ዓሌታውያን ሃገር እያ ትሕሰብ ክብል መረሩ ጽሒፉ። ቪንሰስ ኣብዛ ወቕቲ ብተደጋጋሚ ግዳይ ዓሌታዊ ኣድልዎ ከም ዝኾነ ዝፍለጥ ኮይኑ፣ ብፍላይ ብደገፍቲ ኣትለቲኮ ማድሪድ ከም ሕሱም ተዘሊፉ እዩ። እዞም ደገፍቲ ኪንዮ ኣብ ሜዳ ዝገብሮ ዘይስፖርታዊ ጭውነት ሕሉፍ ሓሊፎም ዝሓለፈ ወርሒ ጥሪ ብምስሉ ተሰርሐን ማልያኡ ዝለበሰን ባምቡላ ኣብ ድልድል ብምእሳር ከሕርቕዎ ፈቲኖም እዮም። እዚ ከምዚ ኢሉ እንከሎ፣ ላሊጋ ገበርቲ ብምልላይ ግቡእ ስጉምቲ ክወስድ ምዃኑ ብምግላጽ፣ ሰባት ኣገዳሲ ተንቀሳቓሲ ስእሊ ከቕርብሎም ጸዊዑ። እንተ ፕሬዚደንት እቲ ሊግ ዝኾነ ጃቬር ቴባስ ግና ኣብቲ ብዛዕባ ዓሌታዊ ኣድልዎ ቪንሰስ ጁኒየር ዘተኮረ ኣኼባ ክልተ ግዜ ክበኩር እንከሎ፣ ቅድሚ ንላሊጋ ምንቃፍካን ምጽላምካን ፈለማ ነብስኻ ብግቡእ ክትመርሓ ኣለካ ኢሉ። ቪንሰስ ኣብ ጽሑፉ ኪንዮቶም ዓሌታውያን ዕላምኡ ነቲ ፕሬዚደንት ምግባሩ ዝግለጽ ኮይኑ፣ ላሊጋ ተግባራዊ መቕጻዕቲ ክወስድ ከም ደሊ ኣረዲኡ ክብሉ ጸብጻባት ይሕብሩ። ምስዚ ጉዳይ ብተኣሳሰር ዜና፣ ኣሰልጣኒ ሪያል ማድሪድ ካርሎ ኣንቸሎቲ ኩዕሶ እግሪ ስጳኛ ናይ ዘርኢ ኣድልዎ ጸገም ከም ዘሎ ብምግላጽ፣ ከምዚ ምስ ዘጋጥም ጸወታ ደው ንምባል ድሉው ክኸውን ከም ዘለዎ ጸዊዑ። እዚ ዓላሚ ብዘይካዚ ቪንሰስ ግዳይ እምበር ጸገም ከም ዘይኮነ የረድእ። ኣብ ሜዳ ዝተኻየደ ጸወታ 1-0 ተዓወትላ ቫለንሽያ ነዚ ፍጻሜ ብምኹናን ግቡእ ስጉምቲ ከም ትወስድ ኣብ ዘውጽኣቶ መግለጺ ረዲኣ ኣላ። ባርኮ ዝኸበርኩም ተኸታተልትና፣ ንሕጂ ዝበልናዮ ትሕዝቶ ኣብዚ ዛዝም። ሰላም ወሰናይ ንኹልና።